كما كانكم كبرات غتاتلتي مدبات اير تي في ازي سومناو بالساعات غيزي ناباخم زغر مدب زتا سبورتي اب نايلوم دما كندسو مريصنا زلنا ارستي كم زفلطت مال عربي زفلمه شامبيون ايرترا بشكلتا 2019 تنالو سلازي نزي زملكت داساسينا كنغبر سلازي حدا غاشالني غاشاي دما اتو ميكيل تكو اب هاغراو فيدريشن قدم بشكلتا ايرترا حلفي تكنيكي ميكيل نقع بدحان مصخاي غني لي كبرت هابلي كان انصناكم شي مو ناب حتوي قدمتاوي ناي قدم تقداداماي سلازنبركا كمي نيرو زي صومت ودادرو زنوركم ناي كرونومتر مسنا حج زلو وان بصيحو زلو كمي تفللي بزي امتبل شعور كنقصينا نوقال مجمريا ميكيل تكو هلالي خان لها تقداماي نيرا ابز حج وانكا اب هاغرا فيدريشن اب كفلي تكنيك الله مالتي از وددر كاني ناي انا زنبركو وان قدميو مزنا حج نحركو ودادرو خوينا مالت عبلوتي زلو بزح ابنات كم زتقاسكا حجي ناي كرونومتر يلكا تايم تريال زبها نحر كوينو ابت نحنا نبرنا اوان بزح زوتوراي نبرن اي كايد نيرو زي مكيات رحب زي كونون تناي دغ خيت كان يمو دار لمدون واحد لازم نبره اب تساتفت بقعدي ويت اكسبيرينس او اب ناي تايم تريال واحد زبالي نيرو ابز حجي وان كان قاطري اخلا انا بكله مالتي بتي افاسيليت نتي خادي ولا اتقبلنت نتي عين ديسيبلين اتقردمتي دليت قال اندا سفحن ابي خيدالو مالتي سو سلازي عبي فيلي يالو هو برقص ماسي راي بلمو ناب ناي لومي زعبا ناينا كناتو ناي لوم عمد شامبيون ايرترا كم يالو ناي لوم عمد شامبيون لكي مالت كان تقدم حجي زنبره بقومي زقصل زلو إذا تخامو قتل زجبرو أبتي أودادبو هذا ملك حيزو سلاز خيزلو بتهاجر فيدريشن تم أخيلو زخيلو الدرس جاب زخانة أتي أكاد نايتو در ستاف كوميتات هذا واجن تأورجانيزرون هذا مرت ممرت سجاي أبكفلي ودرس نسرعتنا هاجر فيدريشن زلو زسرع سلاز زخانة صبوا أنفت ز حازه حجون بتصبق سلاسل مسنايت راح مليها مالتي بتصبق سلاسل زبل امنتي زلني حراي اب كاب عامت قال ممحيا شغبرلو وددر ويكا الوديو كم نطبتات ويس تي ناي عالم لخاو حقي ناي يسياي تختيلو يزو وددر ز عامتاو زنقد هاغراو فدريشن هو اندحر نايت شامبيون هاغراو شامبيون مالتي ناشونال شامبيون هركن بالكوينا بناي سي اي طيسكا زكارو دزريو اسوخا نفس وكف عامت ككايت كله ابتي ناي سالساي سومون ورابعي سومون ناي ورح سنه زكارو ددري مالتي اذا زغبرو نتي وددر زكاد نطبي اب ناي سي اي نخمزغب وين تقبلنا تالو كاوصاي ابز كايد تقبلنت يهلوني نفس وكف ديسيبلين مالتي ناي ماونتين بايك ناتو غزي لو ناي فبراير قالت ناي رود كاز نحنا لمدي حيزنا نخدلو ابرودي حيلنا سوها حجي اب سنه مالتي حجبتي زكايد لوطات قالنا نحركن بالكوينا كم زردان بزح لوطي ابتي ناي هاغرا فيدريشن زنصو ويكا صاوتا قال يلن تلوطات حانتي اب تايم تريال زكايد كله زناي غزي وددر سغاب زخونه تافافوني او انا بنفسي اغبالو مالتي اب لوطا امصيو سوخاني بكيلا ناي فوتو فينيش بمنغس توكيلو نتمرت نوص هاجر كيتم غير ماتي اب زغلغل زلو افريم مالتي اسو بقعت نريلنا صبو ولا بتي اوكيريس نحريه خير صبو خيدالو ابتنا غيزي جمامر امدي ولا ابت زودولو ابت تايمون اسناد اتحاحزا ناي حق زمسغنالو مالتي ازيت هاجرا فيدريشن ابي ابيت اريل زلوي ابت ناي تايمين دحرينيا مالتي كالي ابت وددر قرب بزح صراح ترفناي قرب تا ناي غودلت مالت اب ناي باجت دي وي كالي قرص مريتون سلازي يحجز عبلو طخت تقبر اي دفافئن راي فللي امونغو بروفيشنال تقدادمتن اي ولك تقدادمتن ابزاناي تمالس تخايدت ناي كرونومتر كمي تقومون ساعه كم حلاف تكنيك وحافش انا حركو ما خوينا بنايت مال كرونومتر زي كونس
ኣብቶም ፕሮፌሽናል ተቃደምትና ኣብቶም ናይ ሎካል ዘለው ኣማተሪዝም ሒዞም ዝኸዱ ዘለው ንሕር ክንሪኦ ኮይና ካብ ማንም ዘይኮል ዓብ ፍልል ዘሎ ምክንያቱ በቲ ዘጥሪዎ ዘለው ኤክስፔሪየንስ እንድሕር ርኢናዮ ዋላ እውን ብብቕዓት ኣብ ውሽጢ ሃገር ዝካየድ ውድድራት እንድሕር ርኢናዮ በቲ ናይ ደገ መንፅር እንድሕር ርኢናዮ ዓብ ፍልል ዘለዎም ምክንያቱ ኣቴኻ ፕራክቲካል ክትሪኦ ከለኻ ብዙሕ ፍልል ሕጂ ንዛረብ ዘለና ናይ ውሽጢ ሃገር ተቃደምቲ ክስዕር ዝቐንየ ፀዊዕኻለይ ሓደ ተቃዳማይ ምስ ኣብ ግራውንድ ቱር ፃወት ዘሎ በዓል መርሃቡ ማኒኤል ናቱ ገለ ፀዊዕኻ ዳንኤል ፍልልዮም ድሕር ርኢኻዮ በቲ ሳይንቲፊክ ወይ ዓብይ ሕጂ ንሕና ክንሪኦ ዘይብልና ኣብ ቹርኪቶ ወይ ኣብ ኣስመራ ጎዮም ወይ ኣብ ሓደ ሓደ ውድድር ርኢና ጃጅ ክንገብር የብልናን ሕጂ ትፍልሊ ኣነ ብናትይ ገምጋም ክሪኦ ከለኹ በቲ ዝሓለፍዎ ናይ ብሽክለታ ተመክሮ እውን ፍልሊ ኣለዎም راي نبزحنا عينة نابركوت وزمتو زلو تقدادمتي كم نريو زلنا كاب قربا حدت عامتات جميرو قطر تقدادمتي او كل ديفيجنات نعبي نابزح يزم زلو هاغرو فدريشن نزي كم يري نحر نزناي عبيت تقادمتي ابت ديفيجنات بزح ممصا كوينو لكي اتي كاندي عندي تشكيمنت فدريشن ناي بشكلات اخيره زغلت هاغرا فدريشن بزغبرو صراحتن ز فتره عدلاتني زيت فدريشن سرحالو له مالتي سرحالو خبلك هلهو معناته نوح زبل اوانون كم تباهيلو خون خيلي ግን ዝሓለፈው እንደሕሪእናዮ ኣብ ዝሓለፈ ዓመት ተጀሚሩ ኣብ ዝሕጂ ናይ 2019 ሓደ ስትራቴጂክ ፕላን ዝበሃል ብኤርኮት ተሰኒና ማለት እዩ ዝተሰነደ ኣሎ እሱ ሕጂ ነዚ ሃጓፋት ዘሎ ኣብ ቀደም ብሽክለታ ኣለልዩ ንመጻኢ ክስጉመሉ ዝኽእል መገዲ ኣንፈት ዝህብ ገይሩ ቀሪቡ ዘሎ እዚ ኸ ናብ ዝምልከቶ ኣካል ከይድሎ በቲ ዝተዋሃበ መምርሒ መሰረት ንሕና ተግቢርና ረኪብና ኣለና ኣብ መጽናዕቲ እውን ኣሎ እሱ ማለት እዩ እዚ ክንከስሮ ዘይብልና ግን እቲ ዘሎ ብዝሒ ናይ ተቃደምትና መውሓዝ ትፍለው ዘሎ ሲ ቀልጢፍና ክንምልሰሉ ወይ ከኣኒ ከነጽለሉ ዘለና ነገር እዩ ጽቡቅ ኣብዚ ናይ ትማሊ ውድድር ዝነበረ ተቀዳደምቲ ብመንጽር እቲ ዝሰርሑ ስራሕ ዝተሃርመ ግዜ እንታይ ኣሎ ሓድሽ ዜና ሕጂታይ ኣብ ውድድር ንሕር ክንረኦ ኮይና ኩሉ ግዜ ከም ولا نت حبرت بشكلتا كم امر نت عامي زبلو غلص اندحر كوينه اندحر الى عالم سبيد زعقنالو وي زونه زينا زغواحل اندحر كوينو تانا فيلودروم الله سبيد ريكورد تحزلا مالتي حجسا كونستانتي مالت حد بوتا ايو سيركمستانس حد يزخون زلو او بزح لوطات يلان مهنياتو ناي تفطرو بحريات زمصو لوطات يلا نفاس دي ولا قرص مريت كالي نغيرات مالتي حجي ازي ريخا بت ريكورد خمز كسبل صقامي بحفشا ግን ኣብ ትልቅ መጽሃ ናይ ውድድር ናይ ዛት ከይድ ግን ታዲሳንስ ሓንቲ ያሳ ማለት 9 ከይዶም 9 ምለሱ 1836 ኪሎሜትርስ ቶታል ማለት እዩ ኣታ 36 ኪሎሜትርስ ካቨር ንኸትከውን ትማል በአማኑኤል ገብረ እግዚአብሔር ኣነ ብናቲ ስጋ ሕጅ ሰነድ ዘለንስ ታ ዝላዕለት ሃሪማ ዘላ نا جزء وصلت له 42 19 42 دقيقة 19 سكند مايكرو سكند الله جن في اللي سلزينا ورمناتهم زمالت كا 51 نقطة 0 هالتقرا أب ساعات كيد له مالتي إذا تزرع على جزء سنيد زلناتي مالتي أب شامبيون إيرترا سلزي أمانيل بزت مالت الصرحة بعد كبروسون كينو له مالتي كبروسون سيرس كبروسون سريح تناتو حجي مهناتو مانيال تاين دحرينا قدم حجي نورو ريكورد نايت غيزي اي نبرنات مسوم ريفرس ወይ ተወዳደርትን ብሎም ዘለና ናይት ማል ግን በሓደ ታምራው ዝኾነ በቃታሪት ፐርፎርማንስ ናቱ ኣበይ ከይድሎ ማለት እዩ ታ 51 ሕጅ ብመቃን ናይቲ ግዜ ተሃረመ ድሕሪያ ኸያ ብጣዕሚ ኣበ እቤት እዩ ከም ማማኒኤልን ከምቲ ብሽከተ ኤርትራን ማለት እዩ ጽቡቅ ክብራት ዓዘብቲ ንኣማኑኤል ገብረ እግዚአብሔር ተቀዳዳማይ ደቡብ ኣፍሪቃ ክለብ ዳይሜንሽን ዳታ ድሕር ሓፂር ግዜ ናባኹም ወይካ ምሳና ናብዚ ናይ ዘተ መደብ ክንሕውሶ ክንፍትን ኢና ወይ ድማ ክንራኸቦ ክንፍትን ኢና ምክንያቱ እቲ ዝሰርሖ ስራሕ ውድድር እውን ከመይ ነይሩ ገለ ከንዕልል ደሊና ኣለና ሕራይ እንታይ ደልየ ዘለኹ ሕጂ ናይ ኤርትራውያን ተቀዳደምቲ ኣብዚ ግዜ እዚ ببزعي ناب
ክለባት ወይ ድማ ጋንታታት ናይ ርሑቕ ምብራቕ ሃገራት ይኸዱ ኣለዉ ከመይና ክንሪኦ ደሲ እንታይ ማለት እቲ ምክንያት ኣይንፅበን ንሕና ናብ ኤሮጳ ኢና ነብር ናሱ ዳይሜንሽን ዳታ ሊሚትካ ፀኒሕካ ኮፊዲስ ኣስታና ክትብል ፀኒሕካ ወላ ባይከይድ ናብ ናይ ምብራቕ ርሑቕ ምብራቕ ሃገራት ዘለዋ ክለባት ቁሩብ ከመይ ንሪኦ እስኪ ሕጂ ናይ ቦታ ዘይኮንና ክንሪኦ ዘለና ብህልዊ በቕዓት ተቐዳደምትናን ዘሎ ዕድላትን እቲ ባይታ ዘሎ ኣብ ውሽጢ ሃገር ዘሎ ባይታታት መጀመርያ ንሕና ከም ሃገራዊ ፌደሬሽን እቲ ተሳኒ ማለት ናይ ዞባታት ኣለዉ ፌደሬሽናት ዋላ እቲ ሃገራዊ ፌደሬሽን ዝገብሮ ዘሎ ስራሕ ምስ ደረጃ ተቐዳደምትና ብቁፅሪ ብብቕዓትን በፂሖሞ ዘለዉ ይሳኒ ኣሎ ድዩ ማለት የእንግዶም ኣሎ ድዩ ክንመፅ ኣለና ማለት እዩ እቲ ዕድል ንሕና ስጋብ ዘይረኸብና ስጋብ ዘየቕረብናሎም እቲ መኻድናቶም ኣይ ፀድኦን ምክንያቱ ቅቡል ገይረ ወስዶ ተቐቡል ዝገብሮ እንታይ እዩ ልክዕ ኣብ ግራንድ ቱር ፀዋቱ ፕሮ ቱር ዘለዉ ጋንታታት ኣለውና ተቐዳደምቲ ዕቤትናቶም ርኢናዮም ንዖም ስለ ዝረኣዮም እዚኦም ዝመፁ ዘለዉ እቲ ዕድል ስጋብ ዘይረኸብዎ ናኡ ንሕና ገለ ነገር ንገብረሎም ፅቡቅ ነይሩ ግን እቲ ዕድል እውን ንሕና ቃ ቁርብ ድሕር ለጠቒልና ኣለና እቲ ዕድል ዝረኸብዎ ክትቀምሉ ሓደ ቁና ኣማራፂ ኮይኑ ይረአየኒ ማለት እዩ ሕጂ ብብቕዓት ዋላ እንድሕር ሪኢኻዮ እዞም ተቐዳደምቲ እዚኣቶም ኣብዚ ፀብለል ኢሎም ኣብ ውሽጢ ሃገር ንሪኦም ኣለና ከይዶም ግን ኣብቲ ናይ ኤሽያን ቲምስ ዋላ ምስቶም ኤሽያውያን ክፃወቱ ከለዉ ዶሚኔት ኣይገበርዎን ንዕነት ውድድር ሚንስ ሕጂ ንሕና ገና ስራሕ ኣድልየና ኣሎ ብተቐዳደምትና ኹን በቲ ትካላት እተን ናይ ፌደሬሽን ዘለዋ ንቁሳንን ብሓፈሻ ኣብ ስፖርት ትካላት ዘሎ ስራሕ ኣድልየና ከም ዘሎ እዮም ዝነግሩና ዘሎ ካሊእ ምክንያት የብሉን ንፁር እዩ ኣብዚ ዓብሊሎም ክኾኑ ይኽእሉ ምስ ከዱ ተዘዕብልልዎ ነይሮም ንተቃዋምና ናብቲ ናይ ኤሽያ ጋንታታት መኻድ ኣብኡ ግን መሊሶም ተመክሮ ዝቐስሙ ዘለዉ እድልቡ ኣለዉ ድሕር ከምኡ ኮይኑ ግድን ናተይ 100% ቅናዕ ኣሎ እቲ ውሳኔ እየ ዝብል ማለት እዩ ፅቡቅ ሕጂ ንኣብነት ናይ ሲራክ ተስፎም ኣብዚ ቀረባ እዋናት ናብ ጀርመናዊት ክለብ ባይከይድ ተሰጋጊሩ ኣሎ ሶ እታ ጋንታ ወይ ድማ ሲራክ እዛ ጋንታ እዚኣ ንዑ ማዕቆኑ እያ ምስቲ ክሰርሖ ዝፀንሐ ስራሕ ንምባል ሕጂ ልክዕ ሲራክ ኣብዚ ሕጂ እዋን ናይ ባዕቂ ፅቡቕ በቕዓት ዘለዎ ተቐዳማይ ተመሊስና ዋላ ርኢናያ ካብቲ ናይ ቱርጋቦን ምስ ናሽናል ቲም ከይዲ ዝፃወቶ እንዳቐፀለ ዝመፅእ ኣብ ኣፍሪካን ካብ ዘርአየና ኣብ ውሽጢ ሃገር ተኣንገደ ዋላ ስጋብ ሕጂ ዘሎ በቕዓቱ ስፔሻሊ ከዓ ኣብ ታይም ትሪያል ማለት እዩ ሕጂ እንታይ ኢና ክንርኢ ዘለና ብሉፅነት ናይ ሲራክ ኣብ ታይም ትሪያል ፅቡቕ መፅእ ኣሎ ብሃገር ደረጃ ቀዳምነት ደረጃ ዝስራዕ እንዳኾነ እዩ ዝመፅእ ዘሎ ሕጂ እዚ ሰብ እዚ እንድሕር ርኢናዮ ኩሉ ግዜ እንታይ ከነስተብል ኣለና ስፖርት ብቕዓት ጥራሕ ኣይኮነን ዕድል ትብልካ ኣላ እዚኣ ኩሉ ግዜ ክንሪኣ ዘለና እዚ ሰብ እዚ ሓደ ካብቶም ዕድል ቁሩብ ብዕድል ዘይዕወት ተቐዳማይ ኢለ ክገልፆ ክእል ምክንያቱ ኣብቲ ናይ ዕድመ ናቱ እንድሕር ርኢናዮ ተደላይ ተቐዳማይ 18 to 20 ሰከንድ 23 ዘሎ ዕድመ እዩ ብፍላይ ናይ ደገ ጋንታታት ዝደልዩኻ እቶም ዓበይቲ ጋንታታት እውን ዝጥሙትኻ እዚ ኣብነት ክኾነና ኩሎም ፕሮፌሽናል ዘለዉ ተቐዳደምትና ብናይ መገዲ ገይሮም እዮም በፂሖም ዘለዉ ንሪኦ ኣለና እቲ ናይ ዩሲኣይ ሰንተር ትምህርቲ ቀሲሞም ናበይ በፅሑ ኣለዉ ንሪኦም ኣለና ሕጂ ዝታት ተነፊግዎ ማለት ተነፊግዎ ዘይኮንስ ኣይረኸቦን ኣብቲ እዋን እንቲኣ ሲራክ በቕዓቱ ድሩት ነይሩ ድሓር ዕቤት እናወሰኸ ከይድ ከሎ ተመክሮን በቕዓትን ከዓ ምፅይዎ ሕጂ እዚ እቲ ዕድል ኢላ ክገልፀልካ ማለት እዩ ዋላ እውን ሕጂ በቕዓቱ እንዳረኣዩ ገለገለ ጋንታታት ዝሓታሉ ኣለዋ ከምቲ ንደልዮ ንምንዮን ግን ዓበይቲ ጋንታ ኣይደልዮን ይኾና ሕጂ ነዚ መንፅርታይ ሓደ እቲ ዘለዎ ዕድመ ምስቲ ከበርክተሎም ዝኽእል እዮም ዝርእይዎ እቶም ንኣሽቱ ተቐዳደምትና እኮ ብጣዕሚ እዮም ዝደልይዎም ምክንያቱ ነቲ ከበርክትሉ ዝደልይዎ ግዜ ተፀቢዮም ሰሪሖም ኣብኡ ከብፅሕዎም ምዃኖም ኣምንዮም ነዚ ብንእሶም ይደልይዎም ማለት እዩ ኣብቲ ሓደ እዋን ከምዚ ሕጂ እንድሕር ርኢናያ ግን ሲራክ ኣገዳስነቱ ኣበይ ይረኣይ ሕራይ እዚኣ ፀኒሕና ክንምለሳ ኢና ክቡራት ተዓዘብቲ ሕጂ ንመርሃዊ ቅዱስ ተቐዳዳማይ ካዛኪስታናዊት ክለብ ኣስታና ምሳና ብመስመር ኣሎ ሄሎ መርሃዊ ሄሎ ማይክ እግዚኣብሔር ይመስገን ከመይ ተሓድር ፅቡቕ ኣምላኽ መላኽ ሕራይ ትማሊ ውድድር ከመይ ነይሩ መርሃዊ ሳልሳይ ደረጃ ቃዒስካ ሞ ከመይ ነይርካ እስኪ
ውድድር ናይ ባሓቂ ፅቡቅ እዩ ነይሩ ብፅቡቅ ምድላዋት ፅፉፍ ዝኾነ ኦርጋናይዝ ነይሩ ኣብ ሰዓትና ጀሚርና ስለዚ ቆርብ መወዳደሪ ቦታ ወይ ካምትራል ኣነ ናይ ኮሞ ፋቮራይት ስለዘይኮንኩ ካብ ዓመት ናብ ዓመት ግን ዝሃረምክዎ ግዜ ንዓይ ኣተባብዐ ስለዚ ብሓፈሻ ፅቡቅ ውድድር ነይሩ ማለት እዩ ጽبو اسكي مرهاوي اقدم مساي ميكائيل توكي زولو انتاي لخا حاتيتي نير تقدادمتي بروفيشنال تقدادمتي مس ناي ابز عدي زودادرو تقدادمتي بمودار قرب كغلصلي حاتيتي غليصلي كالو ግን እንታይ ደሊ ዘለኹ ንስኻ ኣብዚ ከም ናይ ኣማተር ተቀዳዳማይ ዝነበርካ ብመንጽር ሕጂ ዘለኻዮ ኣብ ዝበለጸ ብዓት ወይ ካ ደረጃ ከመይ ትግምገሞ ከመይ ኢኻ ተሳጊርካ እስከነዚ ثانك يو ማለት ከተወደደ خلاص انا واحد كبيديو ናይ ኣማተር ወይ ተናለክኛ ደለና ሃይ ክላስ ውድድር እቲ ጽቡቕ ነገር ማለት ናተይ ኣነ ናይ ኣማተር ብዙሕ ኣይተራኹን ወይ ብዙሕ ኣይተወዳደርኩን ናይ ዞም ኣክል ስለዚ ተዕድላት ካልቲፈ ስለዝረኸብኩ ነዚ ሕጂ ዘለኹ ደረጃ ንኽበፅሕ ክኢለ ማለት እዩ እንድሕር ከተወዳደሮ ክኢልካ ግን እቲ ውድድር ናይ ዝዓሊ ዝግበር ቆረብ ንዓና ነቶም ዓበይቲ ተቐደምቲ كبد يبلنا يمكن تفتان سلزي كنا ويدلنا بقى سلزي وانا اكي كم دقادم تحجي ماي كترا يقولها بتعمل كبيري سلزي اي راخدني في مالتي ولا بكيلومتر ولا بترحبات ولا بتقادمتي بكله ملكي يتبقنا جرتين تم دقادم جاب تقولوا لهم كله بروفيشنالي ويتنان تعاجن بروفيشنالي سلزي قلت كترا خذ كبيري جاست تعدلات صحيح ركز لك ጽቡቕ መርሃዊ ኣብዚ ናይ ሃገራዊ ሻምፒዮን ብዙሕ ሰዓኻ ተሳቲፍካ ዘለኻ እስከ ካብ ዓመት ናብ ዓመት እንታይ ነገር ኣሎ ትሪኦ ወይ ካ ተወሳኺ ነገር ከምዚ ብሉፅ ነገር ተወዳዳሪነት ነገር ትሪዶ ካብዞም ናይ ውሽጢ ሃገር ዝፈሪ ዘሎ ተወዳደምቲ ኣሎ እቲ ውድድር ኩሉ ሰብ ኣሎ ጽቡቕ ነገር ቻምፒዮን ኤርትራ ሓንሳ ከምዋና መሓመድ ቆርብ እቲ ናይ ከም ዝረዳእኒ ብጣዕሚ يتنقلهم كابتن قاعد بدهن نابكي قاعد بينا حدا حدا ستريس أتومه أخذ مجمرتا زي كده زي حالكم مفتموتاتا كان أقول قرب يتنقمه بنتي مورد ربوتات بقعات الحريقة والحدي كل زعبلو لي قرب كيلومترات يزلوه سامي سبعاني السوق كلن كان تطوي تم تقادمتي قبل من تسوق رويز ولا ما حدش نقدر يكونن جاس جنتي قرب الرزنة على الشامبيون كتبل كلها كل تقايدا ما يويد ما سلسلتي كله ولا فيدريشن تاتا زعابيت ودقدر من أي شيء تتحذر لكننا كل تقايدا ما يكاب لزغونة سترس كواتا درس لازوغي لاب فورتينيتي نساس لزغونة كل سبق قصر عيدا لنش لابي بروت داوتا بكيسو تمت العوات ويروس دخال سترس علوه أو افتحاد حالي تبنيكال وينجيكاتو ينبر معوزهم بقعات وينعوزهم تمكرس كل تقاعد ما يعلمون حراي مراوي كلت حصرتي حطوتات مالسي حصرت مرسز ديلين كاوها كصبي اسكن اي صباح وددر كمي تدالي خلاها ناي زحلف عام الشامبيون يخمو كتقال صاريخه دائما كم ديفن شامبيون زغنا نزنتو عم دلاو دلين يكون اوريدي دلوي وعبيت وددرات يغنيس لذي كل شخص قلت فولت مرهاو قانا تورد من مكار تدالي له ريزالت خانه ما حد قداي معناتي كم تقول كل كايت ما ندير بوتانا هاي تكون مثلا اذا من نعمل هذا خير ما جاز حوت الله الذي جعلنا سيدي كذا وين جعلنا في التليفون ولا كلمه القول اللي له الذي هاي بدايه يكون وي ما فتان يكون من مثلواتي كله كله بتاعي تطبق له تو تاخذ وين تعجبت تو تاخذها ريد له مالك حراي بلس كمو ناي مصاي مدبكا حجي كلته ثلاثه عبيتي تورات اب قدمينا لوا تور دي فرانس خميخا خنصبدينا ويس اب كالي خازلخا تعذبتي وي كادغفتي تصبي سلازغوني هو unfortunately لما محمد فرانس لهون سينا لو نيرا غري سابي اي يلهون لمحمد فرانس نا فولتا غسكا እሺ ሞ የغني لي ጽቡቕ ናይ ውድድር ጊዜ ካን ጽባሕ ክኾነካ ይምነ ኣው ክንራኸቢና የغني لي ከብረታ በለይ حراي ميكيل كم زغت سمعوا زصنعك بزح ነገር ወይ ካ ሓሳቡ ውዕሉ ከካፍለና ጽሪሕ ሎ ሚካኤል ማለት መርሃዊ
ክቡራት ተዓዘብቲ ንዝህልወኩም ዝተፈላለዩ ርእቶ ወይ ሕቶ ክሳዕቲ ዘለና ናይ ግዜ መቓን ብሓንቲ ቴሌፎን ቁፅሪ ክንበኩም ኢና ብኡ ከዓ ደው ኢልኩም ሓሳብኩም ድዩ ሕቶኹም ከተፍስሱን ከተካፍሉን ዕድመ ነቕርብ 122474 እያ ክደግመልኩም 122474 ደው ኢሉና ክትሓብሩና ዕድመ ነቕርብ እዚኣ ናይ ሲራኪና ክንዛረብ ፀኒሕና ስለዚ ናበይና ክንድማ مسناي عدل يا خالد كذا اللي قرب أبزي أنا عدل قرب أبرك كتب لي هو معناته انتهي تعدل زبالكو خاي قدمنا عند حرينا مرهاو انت كيفوا مرهاو حجرة تبقعت كتيفو ماتيس أبتي لوكال جيم ساي نبران تورنمنت نايز عادي كيس أجوبه خلاص تعدل رهيبه تعدل سرز رهيبه خاني أبتو تدر كسات تفكير لا تودر نولزلناها عالم لخ زخانه ود الدرات مالتي كابت سنتر كلون بلوت بقعات ندام خيدو سنس 2010 ثلاث سنين جميرنا مالتي سلازرين ورقاو اطليان كله بقعاتس دار انا مصي ايفن والاو انتاي اب انترفيو حدا وان سمعني راه مسخمنا جبره اتي دليبو زلو تمكرو مالت ناي بشكلتات ساينتفيك واي غلون زنا عادي مخنيات انتاي تريا خانو انتاي تجيزيو حلفوا له ابي درجه بتصحيلو انتايون او هليل له تريو كالوتون امنات علني اوشتم غيرو مزيو صوون كله كم زخولو توم كالوت بروفيشنال تقادمتنا مالتي حجي بزغاطام مرهوها شيرك غوبرلو تززرو خبو زز اكبو نتعبت مشكلتاسي قرب فين دابرن حركيدو صبوي مالتي صبو بلمو ابزوان بوزحات تقادمتي كمزا قديمنا خنطوسو صنحنا كاب هاجر عدلات رخيبه مستفر عليه كلبات يخدلو ويكاي صنبرلو سلازي كمزي صنبور انت اليوم ابت تحتخا قال كفات ويكا نقع كغاطم يخلي زبل قمت لنا تكاتن مفراي كساب تحت وريدو هاغراو فيدريشن يسرح له كم ينزريو نزل مفواس انتي مربالو ويسرح انت ليخا كفلت هو انتي برقت كان ازيو الى كبلال كازخل يلا انت يزغلص كل كلا تناي استراتيجيك بلان وطي على انا 4 عامت تقلص دحرسا صديقاتنا بزحصر وان كوينو معناتو كم بغس دلواتنا فيدريشن انقيدي معناتو ببوانو بت ميديا باخاتكم دي بت افكاري حبرتسب بشكلتا زولو دي اب سبورت بحفشه زمت نقفيت له أرام رئيتات بزح نجارة هتقبل أنا نبعلي أبتا فدرشين كابز متسي بزح وان تناقيف له مالتي قلنا له زي عنك فكا ويكاني زي حكا نجارات السون دحرت علينا ألطيفو بزح نجار كسر راح خالي السخانة تمناش دحر دا كي عنك مالت كي علينا يوم كي تقبلنا يوم كالطيفنا تزولو منشي بحد أوان كنسونا نخيلنا دحر رينا لكي مسناتنا population ريخا ولاتي هلو كنتات كله عامي وبقطبا قال تم زفري زلو تقادمتي دحر كوانتيفاي غيرك بطعمي بوزح معناته بمنطرتم اولاد هاجرات دحر كتريو هانك حج نزل قطر نزل هاز نريو زلنا كنت قومولو دحر كوينا نحنا انا هم هاجرا فدرشن سرح لنا مالتي ابتسرح الاوان كاني حدا ايد وي حدا راسي كون نسرح بوزح راسي بوزح اداوي كواس ازلو حجزي بهمه توهدت قلطيفو مصيو مل اعمنا غيرنا ابت تحت وريدنا نسرحالو ادلات كنفطر تبايتا كنتقملو مالتي صبو ابزي غيزي اب تحتيهم ويكا نسوم صلال زخونكمون ناي شديشين زوباتات فدريشنات الله مزين زوباتا زين زلوكم زمدنا كمي نامنت ابزنا يلو معمت وددر تمالي انا او تعذيبنيره زوباتات دوبو غاش باركا عن صباح ابزين ترينا زلنا زوبا ماكلكا استنزلوا كلباتا مالتي مولو قطري ناي زوباتات يلنا ابزي حجي مسي سونكا ابتي استراتيجي سوم حانصيسكم زلونكا مزغاچوخا يمسل مناتو ناي هاجر مولو سراح سلازونا هاجراو فدريشن نزي نجر زغبرون غديت الله ابزخا تي تصاوتي كمغبا زخلاون كابن كفريا يخلان نابنت ناي دانيال تاع هايمانوت متريناس كاب زوبادو بمصي سلازي بزعبا زي كمي بز زلكم حجي اسرارحه زمدناكم زن فدريشنات كما يخم زلكم حجي اصبوتو حتى هاجراو فدريشن اذا حج زلو ستاف مالتي قوم كله
ኣብ 2018 ስራሕ ጀሚሩ كأوم كله مجمريا كم مقلس حسبه ويون زعمت عند حرنيرو زمدنا زبان فدرشنات مس هاجراو فدرشني معناته السوي مسرح زلو ابنت زوا ماكل بته زلو عامي وتتقيمهم انا طفوس لزلو تبشكلتا بصبو خيدالو مالتي اندحر كنقصلاينا مانيل تليفون لنا هلو من قبل هالو ميكيل ازبحر خلاص برا حراي ميكيل كم يترفد زابير مثلا سلسلة ميكيل راي هو سلسلة ميكيل كيف صبو مو انت لك حتى تعدل تتقملا حرايشي بتعمل صبو في فدريشن بكوي فلاي بسكليتا دما عبدمنا ياتي واو تعني راجع حقوش ديخا راي ስለዚህ ናይ ደገ መዝኦ ከለዉ ፕሮፌሽናል ጽቡቕ ቢሪኦ ከዓ ንኣብነት ምርሃብ ቅዱስ ሓቂ ዘረባ ካብቶም ዝድነቑ ካልኦት ግን ኩሎም ክትሪኦ ከለካ ግን ከሪዩን ኣለዉ ከምዚ ክትብሎ ፀኒሕኻ ምርሃብ ቁሩብ ፈያ ብሎ ክትብል ፀኒሕኻ ብምልኦም ገለ ስራሕ ተሰርሑ ማይስ ገለ ነቶም ኣብዚ ዘለዉ ማይስ ብዙሕ ዓመታት ሚካኤል ጽቡቕቲ ኣርእስቲ እንዲኻ ተንኪፍካ ዘለኻ እንታይ እዮም ሕጂ ከሪእና ንደሊ ዘለና ወይ ትደሊ ዘለኻ ፀወታ ድዩ ወይስ ኣብቲ ፀወታ ፀወታ ሕንዳ ኣሪኦሞም ኮ ኦልሬዲ ይኹምሃርዮም ሰው ክምሰውን ክሰርሕዮም ኮ መጨም ግን ኖርማል በቃ እቶም ኣብዚ ውሽጢ ዝዓዲ ዘለውስ ንሰብ የርእዩኻ በቃ ንሰብ ገለታሽ ንገብሩ ሓደ ምርሃብ ቅዱስ ግን ሓቂ ዘረባ ከመስግኖ ይደሊ ብጣዕሚ በቃ ከምዚ ንኮራዓሉ ገለ የርእየካ ስለዚ ገለ ተዝገብሩ ካብ ኢሎም ገለ እስክምህሩ ተማሂሮም ወይ ምስ ተማሂሮም መጨምሲ ገለ ዘባብ ዘለዉ ኣሕዋትና ከዓ ገለ ተዝምህሩና ብጣዕሚ ፅቡቅ ነይሩ ምክንያቱ ደሊቦም ትምህርቲ ብዙሕ ነገር እዮም መጨም راي زي زي ምክንያቱ ብጣዕሚ በቃ ኣብታ ንመይተ ጥራይ ዘይኮነስ ኣብኣ ከዓ ገለ ተዝገብሩ ያንለ راي يغنينا ميكائيل بروفيشنال تقدمتها بالساعات زي امنت ኣለኒ ነዛ መደብ እዚኣ ይከታተላሉ ስለዚ እቲ ዝግበኦም ነገር ክገብሩ ተስፋ ገብር ናብታ ልዕልኛ ዝፀናሕና ኣርእስቲ ዝምድና ዝፈጠሮስ እዩ ምክንያቱ ኣብ ዞባ ማእከል ዘለዎም ምህብቶታት ተጠቒሞም ትዕድላት ነጥፉ ኣለዉ ውፅኢት ከዓ ንሪኢ ኣለና ማለት እዩ ዋላ ኣብቲ ኣሰራርዓ ውድድር ድዩ ዋላ ካሊእ ኣብ ዞባ ማእከል መፂኡ ዘሎ ለውጢ ኩሉ ዝሪኦ ዘሎ ሓቂ እዩ እቲ ናይ ባጀት ፀገም ገዲፍካ ማለት እዩ ሕጂ እቲ ሃገራዊ ፌደሬሽን ከምዚ ቀዲመ ዝገለፅኩልካ እቲ መጀመርያ መደብ ዝሓዞ ዝምድና ዞባውያን ፌደሬሽናት እዩ ነይሩ ሕጂ ነዚ ክንገብር ኣቐዲመ ነጊረካ እቲ ስትራቴጂክ ፕላን ወፂኡ ኣሎ ኣብዚ ኢንክሉድ ዝኸውን ይስኹ እዚ ክኸውን እንድሕር ኮይኑ እቲ ናይ ባጀት ነገር ኣሎ ማለት እዩ እዚ ቀንዲ ክሰርሓሉ ተበጊሱ ዘሎ ፌደሬሽን ምሽክለታ እዚ እዩ ኣብቲ ናይ ዞባታት ፌደሬሽን ዘለዋ እንድሕርኬትካ ከዓኒ እቲ ውዳበ ድኽም ዝበለ እዩ ምክንያቱ ኣፅኒዕዎ እዩ ፈትሽዎ እዩ ዋላ እውን ኣብ 3 ወርሓ እውን እንዳመፁ ስለ ርክብ ነካይድ ምስቶም ናይ ዞባታት ፌደሬሽን ሓለፍቲ ገሊአን እቲ መልኣተ ኣባላት የብለንን ምክንያቱ ክትቆም ዘለዋ እታ ፌደሬሽን ድሕሪ 9 ኣባላት ኣለዋ ኮይኖም ገሊአን ኣብ ፕሬዚደንትን ቴክኒክን ሕፀራ ገሊአን ፀሓፊ ጥራሕ ዘለወን ኣለዋ ገሊኦም ከዓኒ ሕጂ መልኣት ዝገበሩ ከም በዓል ዞባ ደቡብ እንድሕር ሪእናዮም ሕጂ ምርጫ ተኻይዱ ዝሓለፈ ክንደይ ኣዋርሕ እዩ እርግጠኛ ኮንኩ ተዕለት ኣይገልፀልካን ግን ከይዶም ከዓ ሙሉእ ኮይኖም ኣለዉ ሕጂ ተቐንዲ ሽግር እንታይ እዩ ዋላ እቲ ፌደሬሽን ብላዕሊ ክሰርሕ ድለይ ኣብቲ ታሕቲ እውን ክሰምዖ ዝኽእል ኣካል ክህልዎ ኣለዎ ምክንያቱ እንድሕር ምልኣት ዘይብሎም ኮይኑ እቲ ናቶም ፌደሬሽን ምስ መን እዩ ክራኸብ ኣነ ሕጂ ከም ኣካል ናይ ቴክኒክ እንድሕር ኮይነ ክራኸብ እንድሕር ደልየስ ኣብ ገሊኡ ዞባታት ዝራኸቡ ኣካል የብለይን ሕጂ እቲ ፌደሬሽን ንዕኡ ልክዑ ኣብ ፅላል ኮይኑ ንዕኡ ዘኺዶ ግን ኣብቲ ምርጫ ዝካየድ ገለገለ ግን ኣብ ምንታይ ዝሕፀርቲ ናይቶም ዞባታት ኣብ ዞባ ናይ ኮሚሽን ስፖርት ነብሲ ወከፍ ዞባ እዩ ነብሲ ወከፍ ዞባ ነናታ ኮሚሽን ስፖርት ሓላፊ ስለ ዘለዋ ብኡ መሰረት ከዓኒ ተማእኺላ እሱ እዩ ዘካይደላ ኩሉ እቲ ኣብ ባጀታ ድዩ ምሕደራ ድዩ ዝከታተል ማለት እዩ ሕጂ ነዚ ቁርብቲ ዘሎ ሃጓፋት ክርድኦ ኣለዎ እቲ ሕብረተሰብ ማለት እዩ እቲ ፌደሬሽን ኣሎ ክሰርሐ ዘሎ ጉዳይ ከም ዘሎ እገለፅ ኣለኹ ኣብተን ዘለዋ ዞባውያን ፌደሬሽናት ግን ዘሎ ጉድለታት ከዓ ብዙሕ እዩ ኣብነት ኣምፂኻ ዳንኤል ኢልካ ሕጂ ዳንኤል ኣብዚ ስለዝመፀ ዘይኮነ ከም ትበልካዮ ኣዊ ይፈሪ ዳንኤል ምክንያቱ ዳንኤል ኣብኡ ዕድል ተዘይረክብ ነይሩ ኣብዚ መፅኒ ዞባ ደቡብ ተመሊስና እንድሕሪት
8 ዓመት 10 ዓመት ድሕር ከድና እንታይ ዓይነት ብቕዓት ነይሩ ኣብኡ እንታይ ዓይነት ተዓዘብቲ ነይሮሞ እንታይ ዓይነት ቅድም ሸታ ካይድ ነይሩ ኩሉ ሰብ ዝፈልጦ እዩ ዝሰርሑ ስለ ዝነበሩ ማለት እዩ ውህደት ነይሩ እቲ ኩሉ ኤፈርትስ ኣውፅኡ ነይሮም ነቲ ዕቤት ሸታ ኣብ ዞባ ማለት እዩ ሕጂ እዚ ግን የለን ኣብዚ ነዚ ክስራሕ ዘለዎ ተቐንዲ ጽቡቕ ሞ ነዚ ንምፍዋስ ናይ ቀረባ እዚ ናይ ርሑቕ መደብቲ ናይ ስትራቴጂ ቢልና ኣለና ጊዜያዊ ፍታሕ ከንታይ ክህሉ ይኽእል ምክንያቱ ሲ ከምዛ ዝበልካ ዕድል ኢልካ ዓንቶይ ምስ ናይ ሲራክ ዝተሓሓዝ ተዘራሪብና ዕድል እንድሕርቲካ እንታይ እታ ናይ ዕድመ ገደብ እቲ ተባሃጊ ዝበሃል ነገር ሕልፍ እንድሕርቲሉ ካብ ቁርብ ክኽብድ ይኽእል ወላ ርሑቕ ከይከድና ኣብዚ ናይ ትማል ዝተኻየደ ነገር ተርዩ ዞባታት ምስ ናይ ተፃወት ናይ ዞባ ማእከል ጥራይ እቶም ናይ ፕሮፌሽናል ተቐዳደምቲ ውፅኢኻ ግዜ ዝሃሮሞ እንተሪኻ ብጣዕሚ ዓብ ዝኾነ ጋፕ ኣለዎ ስለዚ ነዚ ንምፍዋስ እንታይ ኣሎ ክግበር ዝከኣል እዚኣ ክንምለስ ሃይና ሰብ ቴሌፎን ኣለና ኣማኒኤል ኣብ መስመር ኣሎ ክብራት ተዓዘብቲ ሰላም ኣማኒኤል ከመይ ረፊድካ ሰላም ዳሓንዶ ከመይ ትኸውን ሰናይ ምለው መስገን ጽቡቕ ከመይ ነይሩ ትማሊ ውድድር ኣማኒኤል እንኳ ሓጎሰካ ሓጎስ ኩላና ቴንክ ዩ ፆታ ቁርብ ከቢል ነይሩ ግን ወይ ምስ ዓወት ኩሉ ፍኹስ ይብል ድሕሪ ዓወት ጽቡቕ እስኪ እንታይ ዓይነት ስልቲ ኢኻ ሒዝካ መፂኻ ኣብዚ ምክንያቱስ ምስ ናይ ቅድም ዓመታት ብምንጻር ዘመዝገብካያ ግዜ ሰዓት ብምርኣይ ዓብዪ ዝኾነ ለውጢ ዓብዪ ዝኾነ ዝለያኻ ጌርካ ብኡ መንፅር ድማ ናይ ዓብዪ ዝኾነ ሃገራዊ ክብረ ወሰንካ ሰሪሕካ ኣለኻ ትማል ማለት እዩ እስኪ እንታይ ነይሩ እቲ ስልቲ እንታይ ምድላውካ ነይሩ ብልክዕ እቲ ምድላዋት እኳ ዳርጋ እቲ ፀወታ ዳርጋ ካብ ዓሚ ዋላ ቅድሚ እውን ብዙሕ ኣብቲ ናይ ቲቲ ኣድማዒ ኣይነበርኩን ክብል ይኽእል ግን ብፍላይ ሎም ዓመት ዝያዳ ካብ ዝነበርኩ ዓመት ዝያዳ ብቕዓት ወሲኸ የደ ኣለኹ ስለዚ እቲ ብቕዓት እያ ንክብሎ ዝኽእል ብፍሉይ ዝተዳለኹ ንቻምፒዮን ኤርትራ ኢለ ግን ናብ ቲቲ ዋላ ዳርጋ ዋላ ሓንቲ የለን ግን ፀወታታት ገለ ዋላ ጅሮ ዲኢታሊ ተፃሂተ መፅአ ዋላ ቅድሚት ፀወታት ነይርኒ እዩ እሱን ወሳነት ኣለዎ ግን ብቕዓት እዩ ዝያዳ ብቕዓት ኣቦቱ ስለ ዘለዩ ጽቡቕ ከማኻ ኣብ ደገ ምስ ዝተፈላለያ ክለባት ዝፃወቱ ተቐዳድምቲ ኣለዉ ንኣብነት ክሳብ ሻድሻይ ዘሎ ንዝኣተወ ተሪእና መርሃው ቅዱስ ኣሎ ናትናኤል ብርሃነ ናይ ኮፊሊስ ከምኡ ድማ መኽሰብ ደበሳይ ናይ ባይኬድ እስኪ ከመይ እዩ ነይሩ እቲ ምስኦም ጥምጥም ከመይ ከረኺብካዮ ምስታቶም ቀሊሎም ኻድዮም ወይስ ሓያሉ ነይሩ እቲ ውድድር ማለት ታሽም ትገብር እኒኻ ቅድሚ ፀወታታት ኣለዎት ዝገብሮ ትሬንናት ዋላ እውን ቴስት ትገብረ ንክንደይ ብክንደይ ይውድኦ ኣብቲ ዝገብሮ ዝነበርኩ ትሬን ፅቡቅ ግዜ ይሃርም ነይረ ልክዕ ድሕር ኣብቲ ዝሓለፈ ኣብቲ ልክዕ ወይ ሜዳ ውድድር እንድሕር ሃሪመ ነቲ ግዜ ክዕወተሉ ከም ዝኽእል ይርዳእኒ ነይሩ እዩ ዋላ እውን ዝሓለፈ ዓመታት ቤስት ታይም ሂዜ ኣትየ ብዝያዳ እቲ ኣፍታ መዓልቲ እትያ መበል ሳልሳይ ድብገስ ነይራ ከም መወዳእታ ስለዚ ነቲ ዝበለፀ ታይም ዝነበሮ ግዜ እውን ሂዜ ኣትየ ስለዚ ምስ ኣነፃፂራስ ዳርጋ ውድድር እዩ ዋላ እውን ፅቡቅ ቀኒኻ ኣብታ መዓልቲ እትያ ፅቡቅ ነገር ክስማዓካ ኣይክእልን ዋላ እውን ሳይክል ብዙሕ ነገራት ኣለዎ ግን ንዑ ዋላ ሓንቲ መሳኾናት ኣይጋጠመንን ስለዚ ሲ ዳርጋ ናብ 75 ሚታዊት ሲ ተስፋታት ነይርኒ ንኽዕወት ማለት እዩ ጽቡቕ እስኪ በል ናይ መወዳእታ ኪሎ ሜትራት ክተርፋኻ ከለዋ እስኪ እንታይ ይስማዓካ ነይሩ ክትሕንን ከለኻ ኣብዚኣታ ስምዒትካ ክፈልጥ ምደለኻ ኣማኒኤል ዳርጋ እቲ ዳርጋ ቀዳሚት ላብ ዝሃረምክዎ ግዜ ነታ ካልእቲ ላብ ክረግሞ ከም ዝኽእል ነብሰይ ይነግረኒ ነይሩ እዩ ስለዚ ዳርጋ እውን ናብቲ ድሕሪ ሓንቲ ላብ ክኸይድ ከለኹ ሲ ዳርጋ ርግፀኛ ዓይነት ኮይነ ድኸይድ ነይረ ግን እቲ ዝበልኩ ኣቦቱ ሳይክል እያ ዝኾነ ነገር እውን ከጋጥምካ ክእል ግን ዳርጋ በቲ ብቕዓተይስ ዳርጋ ተቢለ ድኸይድ ነይረ ስለዚ ዳርጋ ናይ 12-3 ኪሎ ሜትር ሲ ናብ ምዕዋት ገፀይ ነብሰይ እንዳምን ኮየ
بزور نير أبتني مودات أيكونن تي استنجرنا حوت ጽቡቕ ኖ ኣነስ ተን መወዳእታ ኪሎሜትር ተንጊዜኻ ናርኣኻሲ ከመይ ትሕነ ነርካ እንደለ ከም ዝተረዳእን ካብ 13 ኪሎሜትር ኢኻ ጀሚርካ ማለት እዩ ጽቡቕ ሓይሊ በል ከሓተካ ናይ መወዳእታ ሕቶ ክትኮነለይ ዓሚ ንስኻን መርሃዊ ቅዱስን ብዝፈጸምኩሞ መጥቃዕቲ ኢኹም ክልቲኦም ክሳዕ ፍጻመ ኢልኩም ብዘደንቕ ነገርካ ንተዓዘብቲ ናይቲ ውድድር ዝነበረ ብዘደንቕ ብዝማርኻ ኣገባብ ናብ ፍጻመ በፂሕኩም ካልኣይ ደረጃኻ ሒዝካ ንስኻ እስኪ ናይ ሎማ ዓመት ውድድር ከመይ ተዳሊኻ ኣለኻ ዝናይ ጽባሕ ዘሎ ማለት እዩ በቃት ምድላዋት ኣቦቲ እዩ ከምዚ ዝበልኮ ብፍሉይ ነገር የለን ግን ንውድድር ያቱ ኣለኹ ስለዚ ወዲ ጋንታ ያለኒ ከምናት ናይ ኮንቲኔንታል ተቀዳዳማይ ያዳምስ ኮይና ኢና ታሽ መንገብር ግን እቲ ናይ መዓልቲ ጉዳይ ጾታ ዘጋጥም ነገር አይፈልጠኝ ሀብት ሜዳ بسلام جميل بسلام يودنا تريخ آمين آمين كدرب لا واخلو خان مراو صحاتو كساغير خاصلك اسكي اب مصاي امنتا وددر قالك ساتف كنصبه قال تهبنا حبريته هلو دي وداري على تحمش داري شدشو معلتي يالني تور أستراليا بدحريون بولتان خاتو كانتا حتيتلو زينين دلواتن تاش مجرين دلو مالتي الرأي مانيل أب تجبرو مغنى مسلات كون الكاي من أب تمدوات كاماتي أبناء صباح وددر كا صبح وددر نخلهم تقدم تيمنا مالتي يغني لي كبراتي هابلي بحكي لعلقلتي خجل صنحة عسرت سلسته وي كاب عسرتك عسرت سكرين تكتر فوق اللوسي رجوس جيرياتو نيره يبنيرمو سلازي رسمت مانو يدلي مالتي عب كمزي ناينتايز بلو بعلو قلت الكاتني هنتاي تموكروي مهنياتو انت لو اب تموكرون زي تموكرون كتر اخلها امانيل قدامي زوريا كندي شفينوا ريو كاليتو زريا كشفونا زخل بقعت كم زلوم سنوب تزاري بلو أبكاي تقادم ما كيتريت خليها معناته أيكونن دمبه خيد بزعبات إرجان جزء أنسي رحت زريا خليت معسى زود إذا حسب له أنا هز نبرني أشلو زخنا حجز مستمو كري معناته سيد خلت صني هكو مرهوي سلة زاربه سمعناه شير قواريله أماني إيرون السو تعويت له بتصوتو دحر جيرو خو فحن دابن دحر كيدو ابي استواصو يزلو حجز تمكروي صبو معناتو نفسس تمكرو مهلاوكا كونفيدنس كغبر كيدو معناتي هراي تا قديمنا زبلنيا تا ناي فوسي زبلكا حصار جيرنا ناباكناتي حجنت ياسا اتا غزياوي معنات سغبت تحاسبو تي اس بي صناحيلنا حاطير بنتاي كم مجمري عمو تحليف له خدنا حاسبو ات فدريشن وندارغا مدمدم تاغير زلو بقلطف ناي قوام امندمنت خغب كايد امند هنغبرو قوامنا ادلات نتن زبايان فدريشنات مفتار زي اودي إلو مالت فدريشن السن دحر كوينو كم زغلصنيا تن زباتات زواسال مغدو نفطرلنالنا مالتي بتي حدش استما حيشه قوام تتقيمن مالتي حدش امندمنت ابزح صراوان كجميرو نا اصافيفو ادل نمهابت فدريشنات زبارابرلو مالتي وسينلو حراي ابزي غيزي زي هاغراو فدريشن بناي UCI زواب ممرحيتات يوزا تكبر مس ناتو بزطعم يخونس اول UCI ندحر تخنا ايرترا ناي UCI حقتا طرا كتفصم التحتت ويكا تقدد سلازي كاب عامت عامت حدش وددرات نمتتتاو انتاي زغبر نغير الله بزي كازي شامبيون ايرترا نبلو زلنا كساع تحت وريدكا UCI زغمطو ነገር አለው ማለሲ ማውንቴን ባይክ ነው ዝሆነ ነገር ንሪኦም ዘለና ተቀዳድምት ወላ ናይ ዓለም ዓበይቲ ተቀዳድምት ይኹኑ ኣብዚ ሃገርና ፈሪምካ ምስተን ዓበይቲ ኮንቲኔንታል ዝጻወቱ ዘለው ከምዚኦም ስለዚ እንታይ ዝተሓስበ ነገር አለ ናብ ታሕት ወሪድካ ብናይ UCI ዝተበጋገሰ ነገር ሁሉ ዲ እንታይ ተቀንዲ መጀመሪያ ዝበልከያት ሃገራዊ ፌደሬሽን ናይ UCI ሕግታት ተኸቲሉ እዩ ዝኸይድ እዚ أمنتاي كومبلسور زخون أبتنا UCI زمركوس ودرات جدا السرعين كأحد خيد rules and regulations ناي UCI تختيل كا كتكيد على
ኣብቲ ዝካየድ ዝስራ ኢቨንትስ እቲ ናይ ኦርጋናይዜሽን ሲስተም ድሕር ነፂኻ ግን ህልው ኩነታትን ውህብ ኩነታት ሃገርን ኣብ ግምት ዘእትወ ኣካይዳ ትኸደሉ እውን ኣሎ ሕጂ እዚአን ክንፈላለየን ኣለና ማለት እዩ ሕጂ ኣብቲ ውድድራት ድሕር ክእቱ ኮይኑ ናይ UCI ዝተማእኸለ ውድድር ግድን ናይ UCI ሕጋጋት ተመርኪሱ ይኸይድ ዘለዎ ኣብቲ ዕቤት ብሽክለታ ነቲ ግዜ ተጠቂሙ ከካይዶ ዘለዎ ነገር እንድሕር ኮይኑ ከዓ ኣብቲ ሎካል ዝካየድ ብናቱ ውሽጣዊ ሕጋጋት ገይሩ ግን ነቲ ናይ UCI ዘይጎሲ ማለት ተቃደምትን ኣብ ዝፈርዩ ዘለው ጽባሕ ንጎም ዓለም ክራኸብ እዮም ኣብ ውሽጢ ይኮኑን ንዑ ዘይጎሲ ጌርካ ነቲ ውሽጣዊ ውድድራት ተካይደሉ እውን ኣሎ ሕጂ ኣብዚ ንጥፈት እንድሕር ኮይኑ ናይ ፌደሬሽን ምውሳእ ይዝሓትት ፌደሬሽን ካ ከምዚ አንተ ይገልጸልከ ማለት በይኑ የማና ኤዳ ይኮነን ጸጋማ ኤዳ ድልየ ወይ ካልኣይ ሳልሳይ ርእሲ ስለ ዘድልዮ እሱት ናይ ሓባር ስራሕ እንድሕር ተኻይዱ ናይ UCI ዝተማእኸለ ውድድራት ከተካይድ ይቀልል ቅድም ናው ምብጻሕካ ግን ኣብ ውሽጥኻ ክትዕቢ ዘለካ ማለት ውሽጥኻ ከይዓብየ ናይ ደግ ምጥማት ኣድማዕ ኮይኑ ሳይርየን ብነፍሰይ ማለት ጽቡቅ ሞ ናይ መወዳእታ ሕቶ ላኒ ሚካኤል ናይ ኮንቲኔንታል ጋንታ ንዕቤት ብሽክለታ ሃገርና ዓብይ ስለዚ እንታይ ኣሎ ብዛዕባ በዚ ኩርናዓዝ ሃገራዊ ፌደሬሽን ዝጥምቶ ምክንያቱ ብሓያላት ተፃወቱ ኣለውና ተቀዳደምቲ ክሳብ ብዓለም ከይዶም ዘብሉ ክንገብር ንኽእሎ እንታይ ኣሎ ዝሓስቦ እዚ ወይ ናይ ርሑቕ ዲ ናይ ቀረባ እንታይ ኣለኩም እዚ ታይም ቅድሚያ ግን እንታይ ኣብቲ ከይወዳእና ናይቶም ተቃደምቲ ዕቤት አንቶያ ይጠቕስና ንፅበይ ነይረና ዝረኣኾ ስጋብ ትማሊ ድሕር ተመሊሰ 3-4 ዓመት ኣብቲ ታይም ትረል ተኻይዳ ትማሊ ኣብ ናሽናል ሻምፒዮን ካ ኣብ ደቂ ኣንስትዮ ዝረኣናዮ በቕዓት እዩ ናይ መሲጥኒ ማለት እዩ መፂ ዘሎ ደረጃ ዓበይና ኣለዋ ብሰዓታት እውን ድሕር ሪእኻዮ ናይ ክንደይ ሰከንታትን ደቃይቕን ለውጢ ገይሩ ኣብ ውሽጢ 4 ዓመት ተመሊስና እንድሕር ሪእናዮ ናይ ባሓቂ ዘተባብዕ ሱኻተ ትማሊ ዝጀመረት ሓንቲ ሓዳሽ ጋንታታ ሰራየር ሰዋ ብናቶም ተቃዳሚት ጽቡቕ ግዜ ዝሃረመት ርኤ ካብ ዝዓቢ ክሳየለን ዕቤትን ዓወትን ንዖም ማለት እዩ ካልኦት ከዓ ነዝናቶም መደብ ተኸቲሎም ድሕር ከይዶም ማለት ዝናይ ደቂ ኣንስትዮስ ዘይትሰኣሉን ዘይዓብየሉን ስለዚ የለ ጠመተ ተተጌራትላ እዚኣ ጽቡቕቲ ይብል ኣነ ማለት እዩ ጽቡቕ ኣብዛ ናይ ኮንቲኔንታል እንድሕር ኮይኑ ኮንቲኔንታል እንታይ ኣሎ ዝኾኑ ትካላት ዝሓቱ ኣለው ዋላ ካሊእ ግን ብዓብዩት ኣይ ቲንክ ኮሚሽን ስፖርት ሒዞ ኣሎ መስለኒ ምክንያቱ ተደጋጋሚ ርእቶ መፅእ ዋላ ካሊእ በት ፌደሬሽን ሕጂ ነዚ ነቲ ተቃዳማይ ሃገር ቤናይ ይዓቢ ኣካዳሚ ኮና ብሽታ ብኸመይ ይዓቢ ዝብል ኣብ ርእስቲ ሒዙ ኮሚሽን ስፖርት ሰርሓሉ ስለ ዘሎ እቶም ተቃደምቲ እውን ሓደ ዓቢ ባብ ዝራሓወሎም ኮይኑ ስምዓኒ ሕራይ ሞ ጽባሕ ናይ መወዳእታ ወይ ከዓ ወሳኒ ናይ ጽርግያ ውድድር ኣሎ ኣብዚ እንታይ ዓይነት ፀወታ ክትፅበኻ ሕፀር ኣቢልካ ምስ ተመኩረኻ ብምዝማል ናይ ጽባሕ ድሕር ገልፃ ኮይነ ብርግፅ ተሪእኻ ኣለውና ውሕዳት ምስኦም ክጎዩ ዝኽእሉ ምስኦም ፕሮፌሽናል ተቃደምትና ተወዳዳሪ ኮይኖም ክቐርቡ ክእሉ ተወዳደርቲ ኮይኖም ክንሪኦም ተስፋ ኣለኒ ጀነራል ድሕር ክሪኦ ኮይነ ግን እቶም ፕሮፌሽናል ተቃደምቲ ኣብዚ ሕጂ እዋን ዕድል ጌርና ኣብ ብዙሓት ጋንታታት ኣለዉ ማለት እዩ ኣብ ብዙሓት ጋንታታት ኣለዉ እታ ዝበዝሐት ኣባላት ሒዛ ዘላስ ዩናን እዛ ናይ ቻይና ኮንቲኔንታል ቲም እያ ማለት እዩ ኣብ ፀላዊ ዝኾነ ተመክሮ ዝገድፍሉን ሰሓቢ ውድድርን ክርኢ ተስፋ ኣለኒ ኣብቲ ወላ ፕራክቲካል እንድሕር ሪኢኻስ እሱ እዩ እንድሕር ዳ ውድድር ኢሎም ኣትዮም ኩሎም ኣብ ውድድር ክኾን ናይ ጽባሕ ማለት እዩ ተወዳዳርነት ክህሉ እዩ ክብሪ ዘለዋ ማልያ ብፍላይ ነቶም ናይ ደገ ናይ ውሽጢ ምክንያቱ ኣብቶም ንኣሽ እንድሕር ሪኢኻዮም ካብቶም ኢንጂነርና ንዛረብ ዘለና ንዖም ኣይንጉስ እዮም ምክንያቱ ሕጂ እንታይ ይመፅ ኣሎ ኣጋጣሚት ናይ ትሬን ሰንተር ምኻድ ዕድላት ናይ ትምህርቲ ምርካብ ኣብቶም ንኣሽ መፅእ ኣሎ ሕጂ ልክዕ እዩ ብሓደ ጋንታ ተማእኺሎም ስለ ዝኸዱ ዘለው ስትራቴጂናቶም ሒዞም እዮም ዝኸዱ ግን ካብኦም ኣትሒዝካ እዩ ትዕድል ናብቲ ትምህርቲ ኣለዎም እቶም ዓበይቲ ተቃደምትና ከዓኒ ኣብቲ ወርልድ ቱር ክኣትዉ ከለዉ ወይ ኣብ ካሊእ ነገራት ትማልያ ገይሮም ክኸዱ ዘለዎ ክብሪ ዓብ ስለ ዝኾነ
ናይ ባሕቂ ተወዳዳር ዝኾነ መዓልቲ ይኸውን እሺ የغنيلي ሚካኤል ስለ ጊዜኻ ኣዝየ ዘመስግን ክብረት ሃበለይ ክብራቱ ዓዘብቲ ናይ ሎሚ መደብና ኣብዚ ንዛዝማልና ክንድህስሶ ዝመረፅና ዓውዲ ድማ ናይ ብሽክለታ እዩ ብዛዕባ እዚ ኣብዚ ሰሙን እዚ ኣብ ኣስመራ ዝካየድ ዘሎ ናይ ሻምፒዮን ኤርትራ ውድድር ንዑ ምክንያት ብምግባርና ክንድህስስ ፀኒሕና ክሮኖሜተር ዝሓለፈ ዓርቢ ወይ ድማ ትማል ዓርቢ ተኻይድሎ ፅባሕ ሰንበት ግን ናይ ከተማ ናይ ፅርግያ ውድድር ኣሎ ስለዚ ሃገራዊ ፌደሬሽን ቅድም ብሽክለታ ኤርትራ ነዚ ውድድር ዘካየድ ዘሎ ተቐዳድምቲ ንምትባዕ ደገፍና ንምሃብ ኩሉ ኣፍቃር ስፖርት ናብ ዘሎ ጎደናታት ኣስመራ ብምውፃእ ነዞም ተቐዳድምቲ እዚኦም ሞራሉ ክብ ዕድሚኡ መሓላልፍሎ ዝውድድር እዚ ሰዓት 7 ቅድሚ ቀትሪ ክጅምር ምዃኑ እዩ ረኺብናዮ ዘለና ሓበሬታ ዘረድእ ስለምክታልኩም ደጊማ ኣዝየ ዘመስግን ምስ ኩሎም መሳርሕተይ ብሓባር ብምዃን ሰላም